ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ስራሕ ክብረት እዩ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓደ ኣዝዩ ኣገዳሲ ኣርእስቲ ሒዘልኩም ቀሪበ ኣለኹ። እምበኣር ሎሚ ንሪኦ ኣርእስቲ ንነፍሲ ወከፍና ነዚኣ ቪድዮ እዚኣ ክርኢ ግዜ ዘይብሉ ብርግጽ ብዛዕባ መጻኢኡ ዘይግደስ ሰብ ጥራይ እየ ክብሎ ዝኽእል። እምበኣር ሓሙሽተ ቪድዮታት ሪፍሌክት ክገብር እየ። ኣዝየን ኣገደስቲ ምኽሪ ዘለወን ንነፍሲ ወከፍ ሰብ እዚ ምኽሪ እዚ ክጠቕመና ይክእልን እዩ ዝብል ብዛዕባ መጻኢኡ ዘይግደስ ሰብ ጥራይ እዩ ክብለኩም ይደሊ። ብዙሕ ግዜ ኣይወስደልኩምን እየ። ነዚ ምኽሪ ሰሚዕናዮ፣ ኦ ክጽብቕ እዚ መልእኽቲ ኢልኩም ትኸዱ ተለኹም ዓቢ ጌጋ ትገብሩ ኣለኹም። ሰሚዕኩሞ ተበግሶ ስጉምቲ ክትወስድሉ ዘለኩም ሓበሬታ እዩ። ብፍላይ ድማ እቶም ስድራ ቤታት ዘለውና this is very important. So ብዘይ ተወሳኺ ዘረባ ናብታ ቀዳመይቲ ምኽሪ ንኹሉ ሰብ ተጥቅዕ ዘላ ሕማም ክንከይድ ኢና። Let's go. Coffee. So እዚኣ ስቶሪ እዚኣ ራእይዋ፣ ድሓር ክትርጉመልኩም እየ። How much is this coffee? It's $7. $7. How much would it be if I bought this every day for the next year? I don't know. Well, $2,550. So ቀዳመይቲ ሕቶ ቡን ኣምፅኡ ክንደይ እዛ ቡን እዚኣ ኢልዋ፣ 7 ዶላር ኢላቶ ትዋግኡ። እዚ ቡን እዚ ኤቭሪደይ እንድሕር ሰቲኽዮ ክንደይ ይኸውን ንዓመት ኢልዋ፣ ኣይፈለጠቶን። ንዓመት በብ7 ቅርሺ ማለት እዩ 2550 ዶላር ይኸውን ኢልዋ ኣሎ። እዚ ግን ኣይኮነን እቲ ምስጢር። Let's go. But why are you telling me that? Well, if you invest that money, by the end of that year, you'll have $2,780. ነተን 7 ቅርሺ መዓልታዊ ንቡን ተጥፍዮ ዘለኺ ኢንቨስት እንተትገብርዮ ግን ንዓመት ንእሽተይ ወሊዱ 1780 ምኾነልኪ ይብላ ኣሎ። እዚ ግን ኣይኮነን እቲ ዘገርም ከፋሉ። Now let's go to the next. $80. Cool. And if you leave it over there for the next 10 years, it doubles. No way. So እቲ ቀንዲ ኣገዳሲ ድማ እቲ ኣብ ሓንቲ ዓመት ዝወለዶ ሒደት ሚእቲ ዘይኮነሲ እዚ ገንዘብ እዚ ኣብኡ እቲ 2000 ጥራይ ኮፍ ኣቢልክዮ ኣብቲ ናይ ኢንቨስትመንት ፖርትፎሊዮ ኮፍ እንተቢልክዮ ኣብ 10 ዓመት ኣብዚሕዎ እዩ ዘሎ፣ ግን ኣብ 10 ዓመት ዳብል ክኸውን ይኽእል እቲ ገንዘብ ንስኻ ሓንቲ ከይገበርክዮ ንስኺ ከይተንከፍክዮ ይብላ ኣላ። ክትግረም ጀሚራ ኣላ። Let's go. Yeah. And so you decide, do you want to spend $2,550 every year, or do you want to buy a coffee machine and double your money in a couple of years' time? So ሕቶ ኣቕሪብላ። So ዓመት ዓመት 2500 ዶላር ንቡን እናጥፋእኺ ዶ ክትከዲ ይሕሸኪ ወይስ ማሽን ናይ ቡን ገዚእኻ ኣብ ገዛኺ እናገበርኪ ነቲ 7 ቅርሺ ወይ ከዓ 2500 ዓመታዊ ኢንቨስት ክትገብርዮ ኣብ 10 ዓመት ኣብ 8 ዓመት ድማ ዳብል ክገብረልኪ ዝኽእል። እዚ ናይ ሓደ ዓመት ጥራይ ኢና ንብል ዘለና። ዓመታዊ እቲ መዓልታዊ እቲ 7 ቅርሺ ዝረብሖ 30 ተጌርካዮ 210 ዶላር ንወርሒ ናይ ቡን ጥራይ ኢንቨስት ተጌርካዮ ኣብ ህይወትካ ሰፍ ዘይብል ዓቢ ዕቤት ክትገብር ከም ትኽእል ይነግራ ኣሎ ማለት እዩ። So ሓደ ሓደ ግዜ እንታይ ይብልዎ፣ እቲ መጻኢናን እቲ ዕቤትናንሲ ከም ቡን ንሰትዮ ኣለና። እዚ ቡን እዚ ብጥርሑ ኣብ ገዛኻ ክሰርሖ ትኽእል። ኣብ ዓለም እቲ ዝዓበየ ምስጢር ኢሎሞ ቡን ብ7 ቅርሺ ክሸይጥ ምጅማር እዩ ኣብ ስታርባክስ። The same ቡን ብ4 ቅርሺ ክንድዚ ዝኸውን ገዚኻ ኣብ ገዛኻ መዓልታዊ ኣርባዕተ ግዜ ቡን እናሰተኻ ንወርሒ ከካይደካ ዝኽእል ብ7 ቅርሺ ወይ ብ4 ቅርሺ ማለት እዩ። እንተኾነ ሰብ ስለ ዘየስተውዕል ነቲ መጻኢኡ ኣብ ቡንን እንዳ ሻሂን ደገ እናሰተየ ገንዘቡ የባኽን። That's a choice። ግን ክርዳኣና ክኽእል ኣሎ እንታይ ዓይነት ቾይስ ኣለና። ኔክስት፣ ኔክስት ልብኹም ክትትንክፈኩም እያ። This is very very important። መብዛሕትኡ ሰብ ነዚ ናተይ ቪድዮ ምስ ረኣየ ዝገብራ ጌጋ እውን ክትከውን ትኽእል እያ። ንስምዓያ በሉ። Dollars and you want to learn. So you have 100 ናቱ 100 ዶላር ተለካ ናበይ ገጽካ ክትከይድ ትኽእል ክብለና እዩ። Let's go. So you have $100 and you want to learn how to double it. People who tell you to invest in the stock market, start trading forex, buy Bitcoin. But I'm here to tell 100 ዶላር ተላትካ ነዛ 100 ዶላርካ ዳብል ክትገብራ እንተደሊኻ መብዛሕትኡ ግዜ ኣብ ኢንተርነት እንታይ ምኽሪ ዝመፀካ ይብለካ ኣሎ። መጀመርያ ናብ ስቶክ ማርኬት ኪድ፣ ናብ ፎሬክስ ትሬድ ግበር፣ ቢዝነስ ክፈት ወይ ድማ ቢትኮይን ግዛእ ክብሉኻ ክእሉ እዮም። ዝተፈላለየ ምኽሪ፣ ጌጋ እውን ኣይኮነን እዚ ምኽሪ እዚ። ናቱ ምኽሪ ግን ቁሩብ ውሽጢ እትው ዝበለት እያ ንስማዕ። you they're all wrong. You can easily turn that $100 into $1,000 by finding a skill that's very valuable and investing that $100 into learning it. The more valuable you are, the more money you'll have to invest in other opportunities. So ነታ 100 ዶላር ኣብ ስቶክ ማርኬት፣ ኣብ ፎሬክስ፣ ኣብ ካልእ ዓይነት ኢንቨስትመንት ኢንቨስት ጌርካያ ንኽትዓቢ ዘለዋ ተኽእሎ ካብኡ ንላዕሊ ዕቤት ከተምፃልካ ትኽእል። እንታይ ይብላ ኣሎ? ነታ 100 ዶላር ኢንቨስት ጌርካ ክእለት ኣማዕብል። እቲ ክእለት ግን ነዛ 100 ናብ 10,000፣ ናብ 1,000፣ ናብ 10,000፣ ናብ 100,000 ክቕይራ ዝኽእል እቲ ክእለት ትመሃሮ ዘለኻ ንሱ ዕቤት ከምፃልካ ዝኽእል ተኾይኑ። ምኽንያቱ ከይተምሃርካ ከይፈለጥካ እታ 100 ከተባዝሓ ኢልካ ምስ ከድካ ንዓ ኢኻ ክትስእን። As simple as that። ክንደይ ካብዚ ናተይ ስቶክ ማርኬት ፅቡቕ እዩ፣ ከምዚ ፅቡቕ እዩ ስለ ዝበልኩኹም ከይድኩም ባዕልኩም ክትገብርዎ ትፍትኑ። ብዙሓት ግን ገንዘብኩም ተበሊዕኩም ትፅሕፉለይ ከም ዝኾንኩም ይፈልጥ እየ። ምኽንያቱ ከይተምሃርኩም ከይፈለጥኩም ትገብርዎ ኩሉ ግዜ ውፅኢት ዘይኮነ ዘምፅእ ክሳራ እዩ ዘምፅእ። So መጀመርያ መፅሓፍ ዲኻ ክትገዝእ፣ ኮርስ ዲኻ ክትወስድ ብዘየገድስ ነቲ ክትገብሮ ትደሊ ዘለኻ ክእለት ናቱ፣ ፍልጠት ናቱ፣ ተመክሮ ናቱ ከተማዕብል ኣለካ። ድሕሪኡ ኢኻ ናብቲ ስጉምቲ ዝድለ ዘሎ ክኽየድ ዘለዎ። እዚኣ ከነስተውዕለላ የብልናን። ኔክስት ድማ ፕራክቲካል ኣድቫይስ ካብ ሓደ ሚልዮነር ዝመፀት እያ። ናብኡ ገፅና ክንቅድሚ ምኻድና ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለፀ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። 23. So ሕጂ ኔክስት ኣድቫይስ፣ very important. Let's go. I became a millionaire at 23, and if I could give you three pieces of advice, it would be So እዚ ትሪእዎ ዘለኹም ወዲ 23 ዓመት ከለኹ ሚልዮነር ኮይነ። ኣብ ወዲ 30 ዓመት ከለኹ ኣብዚ እዋን እዚ ሓንቲ ምኽሪ ወይ ካብቲ ዘለኹም ዕድመ ሰለስተ ምኽሪ ክበኩም እንተኮይነን እዚአን እየን ምኾና ይብለና ኣሎ። ንስምዓዮ፣ ምኽንያቱ ኣብቲ ንኸዶ ዘለና ብቁጠባ ኣብኡ ዝበፅሑ ሰባት ክመኽሩና እንተፈቒድና ኢና ክንዓቢ ንኽእል። ኩሎም እዚኦም ዝነገርኩኹም እንታይ ይብሉን እንታይ ይገብሩን ዝፈልጡ ሰባት እዮም። So let's go. Step one እንታይ ክብለና ንርአ። It would be number one, don't buy dumb shit. Wait on the fancy car, wait on the fancy watch, and definitely don't buy luxury clothing items till you have at least $100,000. So ቀዳመይቲ ስቴፕ፣ ክቡር መኪና፣ ክቡር ሰዓት፣ ክቡር ብራንድ ክዳውንቲ ምግዛእ ከተቋርጾ ኣለካ። ክሳብ መዓስ? ብውሕዱ ኣብ ባንክኻ 100,000 ዶላር ክሳብ ዝህልወካ ክቡር ነገር ንዓኻ ዝምልከት ኣይኮነን ይብል ኣሎ። እንታይ ማለት እዩ? ሰብ ክቡር ዝገዝእ ኣብ ባንኩ እኹል ትሩፍ ምስ ሃለዎ እዩ ክኸውን ዘለዎ ይብል ኣሎ። ምኽንያቱ ኣብቲ መጀመርያ እቲ ገንዘብካ ዝበለፀ ነገር ከምፃልካ ዳ ክትፅበ ኣለካ እምበር ኣብ ዘየድሊ፣ መብዛሕትኡ ግዜ ኣብ ታሕቲ ከለና ክቡር ክንገዝእ ከለና ንምንታይ ኢና ንገዝእ መስለኩም? ሃብታም ክንመስል ስለ ንደሊ። ሃብታም ኣይኮና ንፈልጥ ኢና፣ ግን ሃብታም ክንመስል ስለ ንደሊ ክቡር ናይ ሃብታማት ነገር ክንገዝእ ንፍትን። ንዑ ገዲፍና ግን ኣክንዲ ክንመስል ክንከውን ክንፅዕር ተኮይንና መጀመርያ ኖርማል ንብረት፣ ኖርማል ክዳን፣ ኖርማል መኪና ሒዝና ክንከይድ ኣለና። መኪና ዘየድልየና እንተኮይኑ እውን ክንገዝእ የብልና ንብለና ኣሎ። Step one, let's go. In savings or investment. Number two, spend your 20s building your skill set and your personal brand, because that will be paramount to success later and make your life a lot easier. ካልኣይቲ ስቴፕ ምስታ ቅድሚያ ዝፀንሐት ተመሳሳሊት እያ። ኣብ ዕስራታትካ መጀመርያ ዘድልየካ መሰረት ኣድላይ ከዕብየካ ዝኽእል ክእለት፣ ካልኣይ ድማ ስኪል ኤንድ ብራንድ። ብራንድ ማለት ካ ተፈላጥነት፣ ፅቡቕ ሽም። ስለዚ ኣብ ስራሕ ተለኻ ኣብ ስራሕካ ፅቡቕ ሽም ክህልወካ ኣለዎ፣ ፅቡቕ ክእለት ክህልወካ ክኽእል ኣለዎ። እዚኣቶም ኣብ ዝኸድካዮ እሳቶም ደድሕሬኻ ክኸዱ፣ ቀቅድሜኻ ክኸዱ እውን ስለ ዝኽእሉ። ስለዚ መጀመርያ ገንዘብካ ኣብ ዘየድሊ ክቡር ነገር ኣይተባኽን ኢልና ኣሎ። እንተኸኢልካ እቲ ገንዘብካ ሴቭ ግበሮ፣ ከምኡውን ኢንቨስት ግበሮ ኢልኩም ኣሎ። ስቴፕ ቱ ድማ ክእለታት ከተማዕብል ኣለካ። ንእሽተይ ከለኻ ርእስኻ ስለ ዝሕዝ ክእለታት ክጠቕመካ ዝኽእል፣ ከዕብየካ ዝኽእል፣ ቢዝነስ ክትገብር ትደሊ እንተኮይንካ ነቲ ፅባሕ ክትገብሮ ትደሊ ንዑ ክሕግዘካ ዝኽእል ክእለታት ክትመሃርን ግዜ ከተጥፍን ኣለካ ይብለና ኣሎ። Very powerful. So ክልተ ስቴፕ ርኢና ኣለና። ስቴፕ ስሪ ከዓ ንርአያ። And number three, if you're going to buy your first piece of real estate, don't make it a personal home. Buy a duplex or a quadplex and let the tenants pay your mortgage. Then you get the cash. So step three፣ ገዛ ክትገዝእ ትሓስብ እንተለኻ ድማ መጀመርያ ንስኻ ትቕመጠሉ ገዛ ኣይትግዛእ። እንታይ ደኣ ዱፕሌክስ ወይ ከዓ ካልእ ዓይነት ገዛ ከተካርዮ ትኽእል ክፍሊ ክኸውን ኣለዎ እቲ ትገዝኦ መጀመርያ። ስለምንታይ ከምኡ ይብለና ኣሎ? ንስምዓዮ እንታይ እቲ ምኽንያት። Tenants pay your mortgage. Then you get the capital appreciation and you win in the long run. Okay. So እንታይ ኢሉና? ምኽንያቱ ዝካረ ገዛ ተገዚኻ እቲ ገዛኻ እቲ ዕዳኻ ዋላ ብዙሕ ካፒታል ተዘይብልካ ነቲ ዕዳኻ እቶም ተኻረይቲ ክኸፍሉልካ እዮም። ንስኻ ግን ካፒታል ኣፕሪሺዬሽን ማለት እቲ ዋጋ ክብሪ ናይቲ ገዛ እናዓበየ ክኸይድ ከሎ ካብኡ ክትከስብ ኢኻ። ኣብ ሎንግ ተርም ድማ ነቲ ገዛ ሌቨሬጅ ጌርካ ገዛ ንዓኻ ዝኾን ክትገዝእ ትኽእል። ክንደይ ካብዚኣተን ንሕሉ ኣለና ኣብዚ ዕድሜና? So ብሕፅር ዝበለ እዘን ሰለስተ ምኽሪ ንኩልና ከድልየና ስለ ዝኽእላ፣ መጀመርያ ዘየድልየና ኣይንግዛእ። ካልኣይ ገንዘብናን ግዜናን ኣብ ክእለታት ናይ ትምህርቲ ናይ ዝኾነ ከርብሓና ዝኽእል መንገዲ ኣብ ምምሃር ነበግሶ። ሳልሳይ ድማ ገዛ ክንገዝእ ንሓስብ ተለና ንቕመጠሉ ገዛ ዘይኮነስ ዝካረ ገዛ ክኸውን ከሎ ዝበለፀ እዩ ይብለና ኣሎ። ኔክስት፣ ሓደ ካብቶም ዓበይቲ ሊቃውንቲ ናይ ግዜና ዝኾነ ዝዛረቦ ኢና ክንርኢ። ንሱ ድማ ኬቨን ኦራይሊ ዝበሃል ናይ ሻርክ ታንክ። ኣብ ምስ ስቲቭ ኣብ ዝተራኸብዎ ትሕቶ እዚ ንስማዕ። What do you think is the number one thing that young people get wrong when it comes to finances? We teach young people everything: geography, reading, math, sex education. We don't teach them about investing. So እንታይ እቲ ቀንዲ ፀገም ነዞም መንእሰያት ንኣሽቱ ኣብ ቁጠባ ንኸይዓብዩ ዝዓግቶም ዘሎ ኢሉ ስቲቭ ምስ ሓተቶ እንታይ ኢሉ መሊስሉ? መጀመርያ ኣብ ቤት ትምህርቲ እዩ ዘሎ እቲ ጌጋ። እሱ ድማ ንመንእሰያት ንቆልዑ ኩሉ ብዛዕባ ህይወት፣ ብዛዕባ ጂኦግራፊ፣ ብዛዕባ ታሪክ፣ ብዛዕባ ቁፅሪ፣ ባዮሎጂ ብዙሕ ነገር ንምህሮም። ሓደ ካብቲ ኣገዳሲ ንህይወቶም ብቐጥታ ዝፀልዎም ግን ንኣብነት ክንደይ ከተማታት ኣለዋ ኣብ ኣሜሪካ ሲ ኣብ ስዊስ ተለኻ ወይ ኣብ ኤርትራ ተለኻ ብቐጥታ ኣይትንክፈካን እዩ። ንዑ ፈሊጥካ ኣይፈሊጥካ እውን ዝጎድለካ እውን የለን። ብዛዕባ ገንዘብ ግን ኣይንምህሮምን ኢና። እቲ ቀዳማይ ድማ ንነፍሲ ወከፍ ሰብ እቲ ናይ ገንዘብ ነገር ግን የገድሶ እዩ። ስለዚ እንታይ እዮም ዘይምህርዎ ክነግረና እዩ ሕጂ እሱ። Them about investing. The average salary in America is $52,000. And if you put aside 10% of what you get paid, by the time you're 65, you'll have $1.2 million. So ንኣብነት ኣብ ኣሜሪካ ዓብ ህዝቢ ስለ ዝኾነ እቲ ማእከላይ ደሞዝ ናትና ከባቢ 50,000 እዩ ይብል ኣሎ። ስለዚ ካብኡ ንእሽተይ ክፋል 10% እውን እንተኾነ ክንደይ ፐርሰንት ኢሉ? Let's say ክንደይ ፐርሰንት ከም ዝበለ። Get paid, by the time you're 65, you'll have, and if you put aside 10% of ኦኬ፣ ካብቲ 50,000 10% እንድሕር ከተቐምጥ ክኢልካ ወርሒ ብወርሒ ወዲ 65 ዓመት ክትከውን ከለኻ 1.2 ሚልዮን ኣትሊስት ክህልወካ ይኽእል። So እዚ ግን 10% ኣብ ባንክ ስለ ሴቭ ዝገበርካዮ ኣይኮነን ከምኡ ዝኸውን፣ ኢንቨስት ጌርካዮ ማለት እዩ። ስለዚ እንታይ ማለት እዩ? እቲ ዝዓበየ ጌጋ ኣብ ቤት ትምህርትታት ዘሎ እንታይ እዩ? ንሰብ ብቁጠባ ንክዓቢ ኢኮኖሚ ናቱ ንክቕየር ፅቡቕ ዝኾነ ሓበሬታን ትምህርትን ስለ ዘይህብዎ ፋይናንሻል ኤጁኬሽን የለን ኣብ ትምህርቲ። እዚ ኩሉ ምስ ቁፅርን ምስ ጂኦግራፍን ምስ እንግሊሽን ምስ ገለን ኮለል ክብሉ እናወዓሉ ቆልዑ ሓንቲ ክላስ እውን ትኹን ብዛዕባ ኣካይዳ ናይ ገንዘብ ኣይምህርዎምን እዮም። ሓደ ሓደ ግዜ እንታይ ዝብል ሓሳብ መፀኒ፣ ውራይ ኢሉ ሰብ ንኸይህብትም ዝተገበረ ወይ ከዓ ሰብ ብቁጠባ ንከይዓቢ ዝተገበረ እዩ። ትምህርቲ ንምንታይ ተሰሪሑ? እዚ ኩሉ ቤት ትምህርትታት ንምንታይ ተሰሪሑ እንተኢልኩም፣ ሰብ ንእሽተይ ፈሊጡ ኣብ ፋብሪካ ንክሰርሓሎም ሃብታማት ዝፈጠርዎ ኢንስቲትዩሽን እዩ ትምህርቲ። ምናልባት ከይተረዳእና ትምህርቲ መሰረቱ እንታይ ምዃኑ ዘይምፍላጥ ብዙሕ ፀገም እዩ ዘለዎ። ሃብታማት እቶም ናብኣቶም ዝመፁ ሰራሕተኛታት መሰረታዊ ፍልጠት ንክህልዎም እዮም ቤት ትምህርቲ ፈጢሮሞ። መጀመርያ ትምህርቲ፣ ታሪክ ናይ ትምህርቲ ተመሊስኩም ተሪኢኹሞ ድማ መጀመርያ መን እዩ ዝመሃር ነይሩ? ሃብታማት እዮም ዝመሃሩ ነይሮም። ሃብታማት ንደቆም ይሰድዎም ንእሽተይ ሓበሬታ ወይ ፍልጠት ንክህልዎም። ስለዚ እናለመንካ ምናልባት ኣብቲ ህይወቶም ከድልዮም ዝኽእል ነገራት ጥራይ እዮም ዝምህርዎም። እዚ ከዓ ምድማር ምጉዳል፣ እቲ ካልእ ናይ ቢዝነስ ስድርኦም ኣብቲ ቢዝነስ ስለ ዝምህርዎም እቲ ተወሳኺ ፍልጠት ጥራይ እዮም ዝህብዎም። So ሕጂ ሎሚ ተመሊስና እንተሪናዮ እቲ መሰረታዊ ትምህርቲ ክሳብ 11 ዘሎ ተሪኢኻዮ ኣብ ማትስ እዚ ኩሉ ኣልጀብራ ትገብሮ ኣብ ሪል ላይፍ 90% ወይ ከዓ 95% ናቱ ትርጉም የብሉን። ካበይ ይፈልጦ? ክንደይ ግዜን ክንደይ ዓመታትን ኣብ ማትስን ኣብ ጂኦግራፍን ዘጥፋእኩ ግዜ እያ። ኣብ ሪል ላይፍ ከይድና ክንሪኦ ከለና ኣብ ካምፓኒታት ክሰርሕ ከለኹ፣ ኢቭን ኣብ ናተይ ካምፓኒ ክሰርሕ ከለኹ ንእሽተይ ክፋል ናቱ እዩ ጥቕሚ ዘለዎ። ምድማርን ምጉዳልን እተን ቤዚክ ኦፐሬሽንስ ናይ ማትስ ተፈሊጥካ ንሳተን እኹላት እየን ንዝበዝሐ ሰብ። እቲ ዝበዝሐ ካልእ ስራሕ ኮምፒውተር እያ ትሰርሖ። እታ ኮምፒውተር ከመይ ከም ትሰርሖ ምፍላጥ ጥራይ ዘድልየካ። So ሓደራ እቲ ዘሎ ሲስተም ንዓኻ ድዩ ከገልግል ዋላ ንኻልኦት ምስትውዓል የድልየካ። ኩሎም እቶም መምሃራንካ ናትካ ረብሓ ዘለዎም፣ እቶም መምሃራንካ ብዛዕባ ገንዘብ ተዝመሃሩ ነይሮም በቲ ኣዝዩ ዘይጠቅም ደሞዝ ኣብኡ ክምህሩ ኣይምተገደዱን። ብፍላይ ኣብ በዓል ኣሜሪካ ተሪኻዮም መምሃራን ናይ ኤለመንተሪ ስኩል ኣዝዩ ትሑት ደሞዝ እዩ ዘለዎም። ሓደ ካብቲ ዝሓመቐ ደሞዝ ዘለዎ መምህርና እዩ። ንመምህር ጽቡቕ ዘይምኽፋል ካብ ውጽኢት ንኣሜሪካውያን ክሳዕ ክንደይ ከም ዝሃስዮም ዘሎ ብዙሕ ዝዝረበሉ ነገር እዩ። እዚ ግን እቶም መምሃራን ንባዕሎም እንተዝፈልጡ ነይሮም ኣብ ከምኡ ዶ ክሳብ ክንዱ ምተጨማለቑ ኢልካ ኢኻ ትሓስብ። ስለዚ ዘይፈልጥዎ ብዛዕባ ኢኮኖሚ ንቆልዑ ንኻልኦት ክምህሩ ኣይክእሉን እዮም። እዚ ሓበሬታ እዚ ድማ በፂሑኩም ኣሎ ኣይሰማዕናን ከይትብሉ። ኔክስት፣ ሓንቲ ኣደ ብዛዕባ ደቃ ዝሃበቶ ምኽሪ ክንሰምዕ ኢና። This is very powerful. Financial advice that you would tell. So እዚ መንእሰይ ንንኣሽቱ እንታይ ምኽሪ ትብና ኢሉ ይሓታ ኣሎ። What's the best financial advice that you would tell the younger generation coming out of school? Well, I'll tell you what I told my grown kids. So when everyone, all the schools are pushing them to go to college, to go to university, to do all that stuff, my kids got out of school, didn't know what they wanted to do. And so I told them to go work, go travel, go figure yourself out before you go and invest in yourself, right? Because if you invest in, "I don't know what I'm doing," it's not really good. They're now doing, my son's self-employed. He's an So ንንኣሽቱ እንታይ ትመኽርዮም ኢሉ ምስ ሓተታ፣ ደቀይ ትምህርቲ ክውዱ ከለዉ፣ ኩሉ ግዜ ሃይ ስኩል ክውዱ ከለዉ እንታይ እዮም ዝብሎም? ኮሌጅ ኣበይኻ ክትከይድ፣ ናበይኻ ክትከይድ፣ መንገድኻ ኣበይ ክኸድ? መብዛሕትኦም ከ ኣይፈልጡን እዮም ናበይ ከም ዝኸዱ። ስቕ ኢሎም ንዓርኮም ወይ ምስ መሓዙቶም ክኾኑ ኢሎም ኣብ ዘይከውን መንገዲ ኣሽሓት ናይ ኣሽሓት ዕዳ ወሲዶም 3 ዓመት ኣብ ኮሌጅ ጸኒሖም ድሕሪ ኣይደልዮን እየ ይብሉ፣ ወይ ከዓ ዘይጠቅም ኮይኑ ይጸንሕ። ካብ ከምኡ እንታይ ትብል ኣላ? እቶም ቤት ትምህርታት ምስቶም ኮሌጃት ርክብ ስለ ዘለዎም ንዕላሞም ከምኡ ክብሉ ይኽእሉ እዮም። ኣነ ግን ንደቀይ መጀመርያ እንታይ ከም ትደልዩ ክሳብ ትፈልጡ ንኮሌጅ ኣይትኺዱ ኢለዮም። ክትጓዓዙ ድዩ ዘለኩም፣ ክትሰርሑ ድዩ ዘለኩም፣ እቲ ዝድለ ነገር ክትገብሩ ኣለኩም። እንታይ ከም ዘድልየኩም ምስ ፈለጥኩም ሽዑ ኮሌጅ ክትከዱ ትኽእሉ። ብኡ that's why ደቀይ ሎሚ ኣብ ጽቡቕ ደረጃ ኣለዉ። ምኽንያቱ ዘዋጽኦም ፈሊጦም ብኡ ስለ ዝተማሃሩ ክዕወቱ ክኢሎም ትብል ኣላ። And this is very important. ንኣሽቱ ስቕ ኢሎም ከይተረድኦም ክኸዱ ከለዉ ንሕና ኸ ከም ወለዲ በቃ ቀልጢፎም ስኩዕ ስኩዕ ክብሉልና ንደሊ፣ ግን ከይፈልጡ ይኽእሉ እዮም። ሓደ ሓደ ግዜ ሓደ ዓመት ኦፍ ክወስድ እየ እንተኢሎምና፣ ኦኬ ኦፍ ውሰድ፣ ግን ስራሕ ወይ ገለ ግበር፣ ኮፍ ኢልካ ምስ ቪድዮ ወይ ከም ቴሌቪዥን ኣይትውዓል ጥራይ ክንብሎም ኣለና እምበር ናይ ግድን ደፋፊእና ኣብ ዘይፈትዎን ኣብ ዘይደልይዎን ግዜ ከባኽኑ ክንሰዶም የብልናን ብምባል ትመኽረና ኣላ። ስለዚ እዛ ናይ መወዳእታ ትርእይዋ ዘለኹም ስእሊ እናረኣኹም ክትፈላለዩ ኢኹም። ናይ ኣተሓሳስባ ፍልልይ ክሳብ ክንደይ ከም ዘሎ ረኣይዎ። ኣብ መንጎ በዓል ጸጋ ሃብትን ድኻን ዘሎ ኣረዳድኣ ረኣይዎ። Really, really, really ናይ ብሓቂ እዩ ዝገርመካ። So እታ መጀመርያ ኣብዚ ረኣይዎ እሞ እዚ ኩሉ ሰብ ዝገብሮ እዩ። ክልቲኦም ብሓደ ሓንቲ ዓይነት ገረብ ዕድል ኣላቶም ማለት እዩ። ሽዑ እቲ ሃብታም ማይ የስቲ ኣሎ፣ እቲ ድኻ ኣተሓሳስባ ግን ረዮ። እታ ቀዳመይቲ ፍረ ምስ በጽሐቶ ስራሕ ኣብዚ ረይዎ፣ ስራሕ ገዲፎም ነታ ሓንቲ ዝበቆለት ኣፕል ንዓ ክበልዑ ይጅምሩ። እዚ ድማ ሃይ ስኩል ምስ በጽሐ ተቐላጢፉ ስራሕ ጀሚሩ፣ ደመወዝ ረኺቡ፣ በቲ ደመወዙ ቬኬሽን ክኸይድ፣ ክቡር ክዳን ክገዝእ፣ ክቡር መኪና ክገዝእ ዝጅምር ማለት እዩ። እዚ ግን ረዮ ነዛ ሓንቲ ዘይኮነ ስርሑ ኣየቋረጸን፣ ስቲል ነታ ገረብ ኣብ ምስታይ ይርከብ። ቀጽል ረይዎ ሕጂ ድሕሪኡ እቲ ፍልልይ። ጌና ስርሑ ኣየቋረጸን ረይዎ ኣብዚ ይቕጽል ጥራይ ኣሎ። እዚ ኸ እንታይ ትብሎ ኣላ? ኣንታ ጽሉል ዲኻ እስኻ ዘይትጥቀመሉ እቲ ጸጋታትካ? ክሳብ መዓስ ኢኻ ትመሃር ዘለኻ? ክሳብ መዓስ ኢኻ ትሰርሕ ዘለኻ? ክሳብ መዓስ ኢኻ ኢንቨስት ትገብር? ጽሉል እዩ እዚ እናበለት ትዛረቦ ኣላ። ንሱ ግን ስርሑ ኣየቋረጸን። ድሕሪኡ ናታ ገረብ መይቱ፣ ምኽንያቱ ስለ ዘይጽቡቕ መዕበያን ጽቡቕ ኩስኮሳን ስለ ዘይረኸበ። ናቱ ግን ረይዎ ናብኡ ክትልምን ምጀመረት፣ ካብዚ ብኽቡር ዋጋ ክሸጠላ ክጅምር እዩ። And that's exactly what happens in real life. ንሕና ግዜና ከነባኽን ከለና እቶም ካልኦት ኮስኪሶም ጀርዲኖም ግራቶም ክእለቶም ቢዝነሶም ምስ ኣስፍሑ ብኽቡር ዋጋ ካብኦም እናገዛና ካብኦም እናለመና ክንነብር ንግደድ። ስለዚ ፕሊዝ ኣእምሮና ከፊትና ነዚ ምኽሪ እዚ ንጠቀመሉ። ተፈቲኹማ ላይክ ግበርዋ፣ ንብዙሕ ሰብ ክትጠቅም ትኽእል እያ እዛ ቪድዮ። ብፍላይ ነቶም ንኣሽቱ ወለዶ ድማ ኣብጽሑሎም፣ ህይወቶም ክልወጥ ተደሊናዮም። So ኣብ ካልእ ኣርእስቲ ብኸምዚ ክሳብ ንራኸብ ናትኩም ርእይቶ ኣብ ኮሜንት ክጽበየኩም እየ እናበልኩ ክሰናበተኩም እየ። ደሓን ኩኑ፣ ጸጽብቑ። ቻው። ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና። መጀመርያ፣ ሰሪሕካ ገንዘብ ምምጻእ ጥራይ ዘይኮነስ፣ ነቲ ዘምጻእናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና። እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመጽእ። ምኽንያቱ ብውሑድ ገንዘብ ናብ ዝለዓለ ዕቤት ክንከይድ ስለ ንኽእል፣ ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና። እቲ ካልኣይ፣ ኣክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር፣ ተወሳኺ ክእለታት ንኽትሃንጽ ክትብገስ ኣለካ። ምኽንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል። ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና፣ ኣብቲ ንኸዶ ጉዕዞ ክሕግዙና ዝኽእሉ። እቲ ሳልሳይ ድማ ሓድሽ ምንጪ እቶት ክኾነና ዝኽእል ቢዝነስ ክንሃንጽ ኣለና። እዚ ድማ በቲ ዝተምሃርናዮ ክእለት ክኸውን ይኽእል፣ በቲ ኣብ ሆቢ ናትና ዝተመርኮሰ ክኸውን ይኽእል። ነዚ ንኽንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ህይወት ቀሪብናልኩም ኣለና። ምስ ኩነታት ናይ ህይወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕቤት ንኽትብገሱ ድማ ብትሕትና ይጽውዓኩም። Thank you.